ሰላም ሰላም ሰላም፣ ኬፍኩም ተማም። ኣሰይ ኣቱም ንስኹም ሰኣቲ ምጭዋት ፍጥረት ኣለኹም ዶ? ኣሰይ እንቋዕ ኣለኹምልና። በሉ ንዓኹም የዘናጉኦም፣ ንዓኹም ድበቕዑ ድበልናዮም ኣርቲስት ሒዝናልኩም መፂና ኣለና። በሉ ሒዝናልኩም መፂና ዘለና ስነ ጥበባውያን ኣብ ህያብ ኢንተርቴይንመንት ዕላል ምስ ቁም ነገሩ ናብኦም ክነብለኩም ኢና። ንሆ ሜዳ ንሆ ጎልጎል እዩ ድበሃል። ንስኹም ብቲቪኹም ንሕና ብላይፍና ጀባእ ነብለኩም ኣለና። ሕራይ ገነታ እሞ ብኣኺ ክንጅምር። ገነታ፣ ዕድሜና ኣኽቢርኪ ናብ ህያብ ኢንተርቴይንመንት ምምጻእኺ ብጣዕሚ ኢና ነመስግነኪ። ኣነ እውን ንህያብ ኢንተርቴይንመንት ከይመስገንኩም ክሓልፍ ኣይደልን። ነዚ መደብ እዚ ብኽብሪ ምዕዳሙ ብጣዕሚ እየ ደመስግነኩም። እሺ፣ ጽቡቕ። እሞ ገነታ ኣብኣ ከለኹ ኣልገብ ኣቢለ ክሓተኪ ማለት እዩ። ገነታ ኣመጻጽኣ ስነ ጥበብ ከመይ ከመይ ነይሩ? ቁሩብ ተብርህልና ዶ? እሺ፣ ኣመጻጽኣይ እኮ ኣብ ግዜ ንእስነተይ ተምሃሪት ከለኹ እየ ናብ ስነ ጥበብ ኣትየ። ኣብ ዝተፈላለየ ጉጅለ ባህሊ እንዳሰራሕኩ ነይረ። ብድሕሪኡ ድማ ኣብ 2011 ወዲ ተምኖ ትብል ሓንቲ ንጽል ደርፊ እሳ ሰሪሐ ምስ ህዝቢ ከዓ እሳ ኣላልያትኒ ማለት እዩ። ኦኬ፣ ጽቡቕ። ገነታ፣ ከመይ እያ ነይራ እዛ ወዲ ተምነዎ? ካብተን ካልኦት ሲ እሳ ፍልይ ድበለት እያ ኮይና ትስምዓኒ እሞ፣ ሕጂ ብኸመይ እያ ካብአን ተፈልያ? ኦኬ፣ መጀመርያ እሳ እንድያ ተቐዳመይቲ፣ ብድሕሪኡ ተሰርሓ ኣለዋ። ግን እሳ ፍልይ ደብላ ባህላዊት ምዃና፣ እቲ ኣብኡ ዘሎ እቲ ኣካይዳ ናይቲ ግጥሚ ከዓኒ ፍልይ ድበለ እዩ። ከምዚ ናይ ዓዲ ምሻሎ፣ ከምዚ እንታይ ይበሃል? ጎበዝ ዓዲ። ጎበዝ ዓዲ። ንኸምኡ ትገልጽ ምዃና ገለ ፍልይ ድበለ ኣይድያ ኣለዋ። ብኸምኡ እያ። ጽቡቕ። ገነታ ሓቂ ሓይሽ ኣነ ክፈትዋ መዓት እየ። ብሕልፊ ከዓ ባህላዊት ብምዃና ብጣዕሚ እየ ዝፈትዋ። እሺ፣ የቐንየለይ። ጸኒሐ ክምለሰኪ እየ። እሺ። እሺ፣ ሚካል ወልደ ገርግሽ ናባኺ እየ። ፈጠጠጥ ኣይትበሊ። ትኾንክ ዳ። ሚካል፣ ስነ ጥበብ ብኸመይ ዓይነት መልክዕ ጀሚርክዮ? ብዋዛ ዋዛ ወላስ ብኣርቲስት ንዒ ኣብዚኣ ኣብዚኣ ክሰርሒ ኢሎም ኸ? ብምንታይ እስከ ክተረድእና? ኦኬ፣ መጀመርታ ንህያብ ኢንተርቴይንመንት ከመስግን እደሊ። እሺ። ቀጺለ፣ ብዋዛ ዋዛ እኮ ኣይኮነን። ምኽንያቱ ኩሉ ግዜ ዝደልዮ ነገር ነበረ እዩ። ግን ኣለዎ መዓልቲ ትረኽቦ ትደሊ እሞ፣ ግን መገዲ ትረኽቦ ትደሊ ኢኻ ኣሎ። መዓልቲ ከይኣኸለ መቸምሲ ትበጽሖን እያ። ሕጂ ኣጋጣሚ እቲ ዝደልዮ ነበርኩስ በጋጣሚ ብዝኾነ መሓዛይ ዝነበረ ሰብ እየ ረኺበ። መጀመርታ ክሊፕ እየ ሰሪሐ ናይ ኦሮሞ ክሊፕ። ሓንሳብ በቃ እቲ ስራሕቲ መገዲ ሓንሳብ ምስ ሓዝካዮ ግን ሰባት ስለ ትፋለጥ፣ እቲ መንገዲ ዋላ ስለ ትረኽቦ ገለ ብኡ ገይረ እቲ ዕድል ረኺበዮ ማለት እዩ። ኦኬ። ካብኡ ፋሽን ሾው፣ ክሊፕ፣ ሙቪ ገለ ክሰርሕ ጀሚረ። ኦኬ። ቀንጢ መጀመርታ መጀመሪኽ ናይ ስነ ጥበብ ሲ ብክሊፕ እዩ ማለት እዩ። ክሊፕ እዩ። ናይ ኦሬን ክሊፕ ኪድለይ ትብል ነይራ ሓንቲ ናይ መጀመርታ ሳይ። እሺ ሚካል ሓፍተይ፣ ናብታ ክሊፕ ብኣ እንዲኺ ጀሚርኪ፣ ግን ዝኾነ ነገር ሲ ኣይበልክን፣ ዕሪምሪም ገለስ ኣይበልክን ኖ? ኣይበልኩን። ይደልዮ ዝነበርኩ ስራሕ ስለ ዝኾነስ ኣይበልኩን። ሽዑ ካብ ሳዋ መፅየ፣ ወላ ኣነ እውን ይሓስብ ነይረ እየ ከምኡ ክሰርሕ ክፍትን ገለሲ። ኣጋጣሚ እታ ዕድል ምስ ረኸብኳ ብኣ እየ ጀሚረ። ኦኬ፣ ጽቡቕ ሚካል ሓፍተይ፣ ጽንሒ ክምለሰኪ እየ። ባህልቢ ጥዑም፣ መጀመርታስ ባህልቢ ሽምካ ድዩ ሽም ኣቦኻ? ባህልቢሲ ብኸመይ እያ ወፂኣትካ? እዚኣሲ ወላ ንዓይስ ኣደንፅያትኒ እያ ደላ እዚኣ። ባህልቢስ ከመይ እያ? ብመጀመርታ ንህያብ ኢንተርቴይንመንት ነዚ ዕድል እዚ ፈጢሮም ናብዚ ብኽብሪ ዝፀውዑኒ ምስጋና ግብኦም። ድሓር ከዓ ነዚ ከምዚ ኢልና ተኣኻኺብና ዕድመን ጥዕናን ዝሃበና ልዑል ፈጣሪ ስብሓት ይኹኖ። ብምቕፃል ናብ ሽመይ ክኣቱ ከለኹ ባህልቢ ኣቦይ ይውፅልን። ኣቦይ ተጋዳላይ ስንኩል እዩ። ቤስት ዓርኩ ነይርዎ ከምኡ ዝበሃል ባህልቢ ዝበሃል ነይርዎ። ኣጋጣሚ ፕሮሚስ ነይራቶም። ኣነ እንድሕር ከይተሰዋእኹ ወፅየስ ሽምካ ከውፀሉ እየ። ኣነ ከዓ ከምኡ ተባሂለ ኣጋጣሚ ፋዘር ሰንኪሉ ኣትዩ። እቲ ዝተሰውአ ከዓ ኣጋጣሚ ተሰዊኡ ንዓይ ከዓ ሽሙ ውፅኡ። ዋው፣ ጽቡቕ ዝኽሪ እዩ። ቢባ ሓወይ፣ ጽብቕቲ። ኣነ በቲ ናትካ ሞያ ሲ እታ ባህልብስ ኣብኡ ከለኻስ ትኸይድ እያ ማለተይ ንምባል እየ። እታ ባህልብሲ ፅቡቅ። ሕራይ፣ ቢቢ ሓወይ፣ ዓይነት ኣጀማምራ ናትካ እውን ከም ናተን እየ ሓተካ፣ ዓይነት ኣጀማምራ ናይ ስነ ጥበብ ከመይ ዝበለ እዩ? ኦኬ፣ ኣብ ስነ ጥበብ እኳ፣ ሓቂ ዘረባ እቲ ሰብ ዝበፅሖ ብሕጂ እየ ክበፅሖ ዝደሊ። ክሳብ ሕጂ እውን ሓንቲ በልኮ ጥቅሚ ክብል ዝኽእል፣ ምክንያቱ ልዕሊ ዓበይቲ ኣርቲስትን በላሕትን ኣለዉ። ናብቲ ቀጥታ ናብቲ ስነ ጥበብ ክኣቱ እንድሕር ኮይነ ግን፣ ኣብ ናይ መድረክ ድራማ ኮሜድያን ገለ እንዳሰራሕኩ እየ ጀሚረ ስነ ጥበብ። እዋ። ግጥሚ እንዳፀሓፍኩ ገለ። ድሓር፣ 27 ዙርያ ሳዋ ምስ ወረድኩ ኣብ ሳዋ ቀፂለ ማለት እዩ። ኣብ ሳዋ ሽዑ እንታይ ይቆፅሎ ነይረ? ደርፍታት ናይ ምቕያር ኣመላት ነይረኒ። ደርፍስ ዝነበረ ደርፍስ ናይ ጋዕዳ ጌርካ ምቕያር። እዋ። ከምኡ ነይሩኒ። ብድሕሪኡ ካብ ሳዋ ምስ ተመለስኩ ኣብ ኣስመራ ቁሩብ እየ ፀኒሐ። ሽዑ ስደት ምስ ወፃኹ ኢትዮጵያ ኣትየ። ካብ ኢትዮጵያ ሱዳን ምስ ከድኩ ኣብ ሱዳን እዩ ዝያዳ ስነ ጥበብ ጀሚረ ማለት እዩ። እዋ። ኣብኡ ቅንጣብ ናብራ ሱዳን ትብል ኮሜዲ ሰሪሐ። እዋ። ብድሕሪኡ እውን ኣብ ዘይነቅፅ ንበዓል ከም ተዋሳኢ ኮይነ ሰሪሐ ነይረ ኣብ ናይ ፍሽ። እዋ። ብድሕሪኡ፣ ግጥምታት ደርፍታት እውን ሰሪሐ ነይረ ናይ ሰባት። ኦኬ። 15 ዝኾኑ። እሺ፣ ፅቡቅ። ብድሕሪኡ ካብ ሱዳን ከዓ ናብዚ ምስ ተመለስኩ ከዓ ኣብዚ ከዓ ሓንቲ ብሓንሳብ ዝሰራሕናያ ነይራ ገንዘብ ሕማማ ትብል ኮሜዲ። እዋ። ብድሕሪኡ ከዓ ሾርት ሙቪ ማንዴላ ትብል ሰሪሐ። ሕጂ ከዓ ኣብ ስራሕ ኣለኹ። ኦ፣ ቢባ ሓወይ ኣይከኣልኩኻን። እ? ኣይከኣልኩኻን፣ ኣይከኣልኩኻን። እ? መንገዲ ባቡር ጌርካ እዛ ጉዳይ። እ? ብዝኾነ፣ ፅቡቅ። ገነተይ ናባኻ ክምለስ። ገነት ሓፍተይ፣ ቁሩብ ደኣ ደይተጥዕምን ማሲ ቁሩብ ተስምዐና ትኽእል ዶ? ናይ እታ ወዲ ተምነዎ ትብል ካብ ኩሉ። እታ ክንሕግዛ ንሕና ኮታ ኮታ ኩላና። ዘበን ይቐዱ፣ ዘበን ዛሪ፣ ዘበን ጎይታ ኩሉ ኣንተ ሃላሊ፣ ዘበን መዋእል መዓስ ነይሩካ፣ ዘበነይ ተቐልቂሉ ወረኽበካ። ዘበን መዋእል መዓስ ነይሩካ፣ ዘበነይ ተቐልቂሉ ወረኽበካ። መስጣ ግፍዕኻስ መፂኡለይ ዘበን፣ ኣኻ ንዓይ ዝኸውን። ንዓኻ ኣሚነ ሓዳር ክኾነለይ፣ ኣኻ ይወ ክኾነለይ። ልበይ ሂበካ ኣዛርያ ፍቕረይ፣ ኣኻ ዛርያ ፍቕረይ። ማሕላ ጥሒስካዮ ሰካ ተጠመትካ፣ ዋይ ሰብ ኢሎሞስ ከኣኒ ይመስሎ፣ ኣኻ ዝህብ ዝኸልእ፣ ኣኻ ፈጣሪ እንከሎ። ዋው፣ ዋው፣ ዋው። ዋው፣ ዋው፣ ዋው። ገነታ ረኺብክና እኳ፣ ረኺብክና በቃ። ንዓይስ ወጊእኽኒ ኸዓ ብሕልፊ። ብሓቂ? ዋው፣ ዋው፣ ገነት ሓፍተይ፣ ቴንክ ዩ። እሺ። ጥዑም ጎረሮ። ያ። ስሑል እዩ፣ እሱ ቦትኡ እዩ። ያ፣ እኔ እ? ኣይ፣ ናትኪ፣ ናትኪ። እሺ፣ ሚካል ሓፍተይ፣ ናባኻ ክመፅእ እሞ ሚካል ላታ ይርኣ ፋሾ ክዝኡ ከተርእየና። እ? ጥርጥር ፀኒሐ ማይ ይብለኒ። እዋ። ኣበይ ኣብዚ ኣይትግበርና። ኣጆኺ፣ ኣጆኺ። ሕራይ ሚካል ሓፍተይ፣ ተዘይተጋግየ ኣብ መቐለ ቀዳመይቲ ኢኺ ወፂኺ ነይርኪ መስለኒ። ፋሾ ድሰራሕኽዮ። እቲ ዓይነት ምድላዋት ብመን ተገይረልኪ? ብኸመይ ዓይነት ኩነታት እዩ እቲ ኩነታት ቀዳመይቲ ዘኽኣለኪ? ገለመለ ቁሩብ ኣብርህ ኣብልና እስከ። እቲ መደብ ናይ ሓዱሽ ዓመት ኮይኑስ ኢትዮ ኤርትራ ዝብል ምስቲ ናይ ሰላም ዝነበረ ኩነታት እዩ ተጀሚሩ፣ ተሰሪሑ። እዋ። ፊልሞን ማንዴላ ነይሩ ዲዛይነር ማለት እዩ። ፊልሞን ይዳልዎ፣ ምስኡ ዝተሓገዝዎ ከዓ ነይሮም መቐለ ዝመጡ ሰባት ማለት እዩ። እዋ። ዋ፣ እንድዒ እዚኣስ ታብደኒ እያ፣ ብኸመይ ክትመርፅ? ማለት፣ I don't know፣ ፅቡቅ ነይሩ። ወላ እተን ካልኦት ምሳይ ነበራስ ንፉዓት እየን ሓቂ ዘረባ። እዋ። ኩላተን ግን ግድን ክመርፁ ስለ ዘለዎም እዮም ዝኾኑ መሪፆም። እዋ። ቀዳመይቲ ምስ ተባልካ ሕጂ፣ ሚካል ሓፍተይ፣ ኣብ ኮለኮል ግበልኪ፣ ከመይ ዓይነት ስምዒት ተሰሚዐኪ? ኩላትና ከም ንርድኦ ፍሉጥ ነገር እኒ፣ ግን፣ ብዝያዳ ከዓ ክተብርህልና። እዋ፣ ደስ ዝብለካ እዩ ብጣዕሚ። ማለት ካልኦት ኩላተን ከማየን ምሳይ ዝሰርሓ ሰባት ስለ ዝኾና፣ ወላ ንሳተን ክወፅኣ ክእላ ስለ ዝኾና ሓቂ ዘረባ ከምዚ ከምዚ ኢኻ ትብል ወይ እዋ። ንሳተን ክብላ ወይ ንዓይ ክኸውን ግን ምስ ተባሃልካስ ደስ እዩ ዝብለካ ሓቂ ዘረባ። እዋ። ደስ እዩ። በኺኺ ዶ ወላ? ኣይበኸኹን። እዎ፣ ማሲ ሓጎሲ የብክል ኣሎ፣ እ? ገለ ከዓ ናብ ገለ ኣሎ፣ ተረዲኹምኒ? እዋ። ብዝኾነ፣ ደሓን፣ ሓጒሰ ፅቡቅ። ኣይበኸኹን። ዋነ እውን እኮ ተሓጒሰ ሓቂ ሓይሽ። ነይረ እንዴ ባ፣ ነይረ እኮ። ነይርካ? ስለ ዝነበርኩ እኮ ተጓቢለልክ በኣ ከለኹ። ሚካላ ሓፍተይ ጽቡቕ ነገር እዩ። ዋ፣ ኣብዚ ግዜ እዚ ዘሐጉስ ነገር እዩ። ሓንቲ ሞዴል ኤርትራዊት ከምዚ ኢላ ኣብዚ ከም ደረጃ ምብጻሕኺ። ሕራይ ቢቢ ሓወይ፣ ናባኻ ከብል። ቢቢ፣ ደርፍታት ትቀያይር ኢኻ ገለ ይብሉኻ፣ ወላ ኣብ ሱዳን ወላ ኣብዚ። ኣነ እውን ገለገለ ሰሚዐልካ ኣለኹ። ሕጂ ከመይ ኢኻ ትቕይሮ? ትቀያይራስ ከመይ እዩ? ሕጂ ኣብረኽ ተብለለይ። ኦኬ፣ ቢና ሓወይ፣ እንታይ እዩ መሲልካ? ኩሉ ግዜ ምስ ህሞት ኢኻ ትኸይድ። ኣሎ ከምዚ ጣዕመ ዜማ ኣሎ ዝስሕበካ፣ ገለ ደስ ዝብለካ። ወላ እቲ ስነ ጥበብሲ ናትካ ክሳዕ ትሰርሕስ ናይ ሰብ ክትደግም ወይ ከዓ ናይ ሰብ ዝነበረ ዜማ ወሲድካ ግጥሚ ተዓጻጺፍካ ገለስ ከምዚ ናይ ጋዕዳ ገለ ከምኡ ክትሰርሓሉ ደስ ዝብለካ። ሕጂ ከምኡታት ይፍትን ነይረ ምቕያር ደርፍታት ገለ። ሕጂ ከምኡታት ኣምሓርኛ ነይሩ ገለ። ጽቡቕ። እስከ ገለ በለና ካብተን ንስኻ ዝቐየርካየን። ኦኬ። ፈለማ ሌላ ማሳዋርያ፣ ስመይ ነጊረ ስመይ ተላለያ፣ ሽዑ ተመሲጠ ብመልክዕኪ ናዝሬት፣ ኣብ ልበይ ሓዲርኪ ኣጣጢሕኪ መሬት፣ ጠፊእክኒ ኣቲ ጠፊእክኒ ወይ ጠፊእክኒ ኣቲ ደሃይኪ ስደሊ። ጭካነ ድዩ እንታይ ሓርቢቱኒ፣ ፍሽኽታኺ ድቃስ ከሊኡኒ፣ ግዜ ነውሕ እምበር ክረኽበኪ ግድን፣ ኣነስ ኣይቆሰንኩን ክደሊ ሕጂ እውን። ወሲድዋ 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 ፋካ የእሚኑሲ ገዝኡ ጠርኒፍዋ። ኣጆኻ ኣጆኻ። ፐው ፐው። ዋ ቢባ ሓወይ፣ እቲ ገለ ዓይነት ገለ ዓይነት ናይ ብሓቂ ባ ብልቢ ኣነስ ደንጺኒ። ሕጂ ከምኡ እንታይ ኣምር ድዩ ዘለካ? እንታይ ወልፊ ድዩ ከምኡ ናይ ምቕያር ኩሉ ግዜ? እንታይ ብኸመይ ኢኻ ከምኡ ለሚድካዮ? ወልፊ ገለ እኮ ኣይኮነን፣ ነይሮም እንድዮም ዝቕይሩ ነይሮም፣ ግን ከምኡ ደስ ይብለኒ ነይሩ ንዓይ። ከምዚ ዜማ ጥዑም ዜማ ጌርካስ ግጥሚ ቀይርካስ ከምዚ ናይ ጋዕዳ ኮንካ ክደርፍ ኮነስ ደስ ይብለኒ። ቢቢ ሓወይ፣ ዋ ብጣዕሚ በቃ ፍሊቲ ፍሊቲ። ክቡራት ተዓዘብቲ ኣለኹም ዶ? ጽቡቕ፣ እንኳዕ ኣለኹም። ናባና ጥራይ ዶ ጌርና? ናባኹም ኮላይ ከዓ ሕጂ ኸዓ በሉ። እዚኦም ትርእይዎም ዘለኹም ህቡባትና ስነ ጥበባውያን፣ ሕጂ ኸዓ ናብቲ ምዝንጋዕ ክንከይድ ኢና። እስከ በሉ ከመይ ከመይ ይኸውን ንህልኩም። ሕራይ ገነት ሓፍተይ፣ ምዝንጋዕ ሕቶ ክሓተኪ እየ። ኣነ ክሓተኪ እየ፣ ኣነ ድበልኩኺ ትብሊ ንስኺ ማለት እዩ። እሺ፣ ተዳሊኺ ኢኺ? ግድም 50 50፣ 50 50። ሰይ ግድም። ኣየ ስልሲ ኣሰላልሳ እስከ በሊ። ደግመልኪ ደግመልኪ። እሺ፣ ኣየ ስልሲ ኣሰላልሳ። ኣየ ስልሲ ኣሰላስል። ኣየ ስልሲ ኣሰላስል። ውይ። ተረኺባ። ኣየ ስልሲ፣ ኣየ ስልሲ ኣሰላስል። ዋይ ቀሪብኪ ቀሪብኪ እኮ። ኣቲ ደሓን ንእሽተይ እኳ ገለ ህልም ኣብሎ። ክደግመልኪ። ምስ ኣፈይ ከይትኸዲ ግን። ኣየ ስልሲ ኣሰላልሳ። ኣየ ስልሲ ኣሰላስሳ። ኣየ ኣይኮነትን። ለስሊሳ አይደላ እምበር ከማስ ኣይኮነትን። ኣየ ስልሲ ኣሰላስሳ። ኣይኮነትን። ዋ ኣምፅያ ቢኒ። ኣየ ስልሲ ኣሰላልሳ። ኣየ ስልሲ ኣሰላስሳ። ዋ እታ ለስሊሳ እኮ ተወዲኣ እዚኣ ስልሲ። ኣየ ስልሲ ኣሰላስልሳ። በጃኻ። ዋ ሕጂስ ናብ ካልእ እያ ከይዳ ጉድሬ። ኣየ ስልሲ ኣሰላልሳ። ኣየ ስልሲ ኣሰላልሳ። ዋይ ደሓን ክልስልሰኪ እየ ቀፂዐ ባዕለይ። ናና ምፃሲ ምፃኽያ። ደሓን ገነት ሓፍተይ እዚኣ ዘይተምፅያ ተኾንካ ኣነ ክቐፅዓኪ እየ። ኣየ ስልሲ ኣሰላልሳ። ቀልጥፍ ኢልኪ። ኣየ ስልሲ ኣሰላስሳ። ኣይ እዚኣ እናፀሊና ኣለና። ከምኣ እኮ ኣይኮነትን። ኣየ ስልሲ ኣሰላልሳ። ኣየ ስልሲ ኣሰላልሳ። ኣየ ስልሲ፣ ዋይ ቸሪ። ኣየ ስልሲ ኣሰላልሳ። ኣየ ስልሲ ኣሰላልሳ። ኤረቢኒ። ኢታ እዋ ንዓኹም እያ ትጎደኩም። ኣምፅያ ታዲያ። እወ። ኣየ ስልሲ ኣሰላልሳ እስከ። ኣየ ስልሲ ኣሰላልሳ። ኦ መፅያ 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 መፅያ። ሓሊፍክያ መቸም። እዋ ማይ ንዓቐብ። ግርም። እሺ ሚካል ተዳሊኺ ኢኺ? ሬዲ? እዋ ጠሚርክስ ኣለኺ። ሃይለ ዱባ ወዲ ወኪ ድባ። ወዲ ወኪ ድባ። ኖ፣ ኖ፣ ቅልጥፍ እባ። ሃይለ ዱባ፣ ወዲ ወኪ ድባ። እስከ ድገመለይ። ዋ፣ ኣይትርኤ። ደግመልክ ዲኻ ሓድር። ዋ፣ ንዓይ ባኻ ኣይጠፍአኒ ብዓጅዝካ። ሃይለ ዱባ፣ ወዲ ወኪ ድባ። ሃይለ ዱባ፣ ወዲ ወኪ ድባ። ሃይለ ዱባ፣ ወዲ ወኪ ድባ። ሃይለ ዱባ፣ ቅልጥፍ። ወዲ፣ ሓራይ፣ ዋ። ሓራይ። ሃይለ ዱባ፣ ወዲ ወኪ ድባ። መጽያ ድያ? ኣምጽያ። መጽያ ኣላ? እስከ፣ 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 ሚካ። ኣተይለያ። ዋ፣ ርኢኻ ዶ? ርኢኻ? ስታ ከም ትገብር ፈሊጣ ኋላ። እንገረም ነው። ዋ፣ ወናይ ከተጠፈትኒ። ዋ፣ ንውን እኮ ፈራሕ ኣለኹ። ሃይለ ዱባ፣ ወዲ ወኪ ድባ። ሃይለ ዱባ፣ ወዲ ወኪ ድባ። ሃይለ ዱባ፣ ወዲ ወኪ ድባ። ኣይመጻትን ሚካ። ሃይለ ዱባ፣ ወዲ ወኪ ድባ። እሞ ደንጊኻ ካሜራ ተኾነላ ብትኽ፣ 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 ብትኽ ትገብሪ ኣለኻ። ሃይለ ዱባ፣ ወዲ ወኪ ድባ። ሃይለ ዱባ፣ ወዲ ወኪ ድባ። እዋ። ብሓይሊ ተጋግየና። ኣይ፣ እሺ፣ ሚካኤል ሓፍተይ፣ መቸም ወጺኽያ። እዋ፣ እስከ በል፣ ቢቢ ሓወይ። ቢብኻ እንታይ ደኣ? እስኻ እኳ ወዲ ተባዕታይ እንዲኻ፣ ቶክ ተብላ ኢኻ ከለኻ። ፎግ ፎጓፉግ። ፎግ ፎጓፉግ። ኣይከኣልካዮን። ፎግ ፎጓፉግ። ፎግ ፎጓፉግ። ኣይ፣ ንእሽተይ። ፎግ ፎጓፉግ። ፎግ ፎጓፉግ። ኣይዋ፣ መጽያ ኣላ። ዋይ፣ ወድስ ወዲ ደኣ። ካስካቻ፣ ቸሪ። ኮንካታ። ብዝኾነ፣ ጽቡቕ ዓይነት ኣመላልሳ ኢኹም መሊስኩም፣ ኣይተኻኣልኩምን። ግን እንታይ ኣላ ሕጂ መስለኩም? ኣነ ብዝኣዘዝክዎ ሰብ ክገብር ክኽእል ኣለዎ። እሺ። ሚካል ሓፍተይ፣ እንታይ ኣላ መስለኪ? ኣነ ክደርፍ እየ፣ ንስኺ ክስዕስዕ ኢኺ። እንታይ ዝስዕስዖ? ኣነ ወዲ ሹቐይ ክደርፍ እየ፣ ንስኺ ኸኣ ናይ ወዲ ሹቕ ኣክሽን ክተርእይኒ ኢኺ እዚኣ። ኖ፣ ኖ፣ እዚኣ ትእዛዝ፣ ትእዛዝ እያ፣ ሚካል ሓፍተይ። ኣነ ክደርፈልኪ እየ። ማይናስ ዝገበሮ ኣክሽን። እወ፣ ማይናስ ዝገበረ ኣክሽን፣ እታ ኣክሽን ክንሪኣ ኣለና። እሞ ኸኣ ልክዕ ክትመጽእ ኣለዋ ኸኣ። እዚኣ ወላ ንክልቴኹም እያ ትምልከት እዚኣ ትእዛዝ። በርከ ንዓ ክትርእይዋ ትክእሉ ኣለኩም፣ ትስሕቁ ትክእሉ ኣለኩም ብኣ። ተዘይኮይኑ ኸኣ ንስኹም ከኣ ከማይ ኢኹም ክትሰሓቑ። ተዘይስሒቓ ንሳ ኢኹም ክትደጋግምዋ። ሕጂ ሚካል ሓፍተይ፣ ንኺድ በሊ። ኣነ ክደርፍ እየ፣ ንስኺ ሳዕስዒ ክተስኢኺ። ኖ፣ ኖ፣ ዋ፣ በጃኻ ደሎ እዩ እዚ። ኖርማል ሳዕስዒት ይስዕ። እዋ፣ ኖርማል ደኣ ከመይ ኣላ፣ ንስኺ ኖ፣ ጥራይ። ተስኢ፣ ተስኢ። ሕራይ በሉ ክቡራት ተዓዘብቲ፣ ንሕና ኸኣ ናብዘን ተኣንጊደን ዘለዋ ሽሻይና ነማቕለን እሞ ንምለሰኩም ኢና፣ ወይ ከኣ ንቕደም። ሕራይ ክቡራት ተዓዘብቲ፣ ንህልና ተመሊስናኩም። ደንጉና ዲና? ኣይደንጉናን ምሽ? እሺ፣ ጽቡቕ በሉ፣ ናብኦም ክነብለኩም። ገነተይ፣ እሞ ብኣኻ ሕጂ ኸዓ ክቕጽል። ኦኬ፣ ጽቡቕ። ገነት ሓፍተይ፣ ኣርቲስት እንታይ ድብል ሕጊ ኣለዎ፣ ማለት ሕጊ ኸዓ ደይኮነሲ፣ ኣርቲስትስ ኩሉ እዩ ደኣቱ እዩ ድበሃል። እቶም ዓበይቲ ከም ድብሉኻ፣ ኣብ ኣርቲ ተለኻስ፣ ወላ ኣብ ሳዕስዒት፣ ወላ ኣብ ደርፊ፣ ኩሉ ኢኻ ትኣትዎ። ኮታስ ኩሉ ኣብ ሓደ ስለ ዝኾነ እዩ ድበሃል። ሕጂ ገነት ሓፍተይ ከኣ ብጀካ ደርፊ እውን ትዋስኢ ኢኺ። ሓቀይ? ኦኬ፣ እንታይ ዓይነት ካራክተር ኢኺ ትፈትዊ? ከመይ እዩ እቲ ኣብ ድራማ ኣወሳስኣኺ፣ ከመይ እቲ ብቕዓትኪ? ኦኬ፣ ከመይ መሲልካ? ጽቡቕ ኣለኻ። ኣብ ኤርትራ ከለኹ ቅድሚ ናብ ስደት ምምጸይ ነይሩኒ ፊልምታት ይኹን ኮሜዲ ይሰርሕ ነይረ እየ። ጎኒ ጎኒ እቲ ደርፊ ማለት እዩ። ዋላ እውን ከድምዐሉ ይኽእል እየ። ግን ኣጋጣሚታት ኮይኑ ኣብዚ ምስ መጽኹ ኣይቀጸልኩን። ካብኡ ናብኡ ከዓኒ ደርፊ እየ ድፈቱ። ብጣዕሚ ኣብ ደርፊ ጸቒጠ ምስራሕ እዩ ደስ ዝብለኒ። ኣብ ዝሓለፈ ኢንተርቪው ከማን ገሊጸ እየ ነይረ። ሕጂ ብኸምኡ እየ እምበር፣ ሞርስ ኣብ ደርፊ ስለ ድጸቐጥኩ እየ እምበር ይፈቱ እየ። ድራማ እውን ሰርሖ እየ። ጽቡቕ። እንታይ ዓይነት ካራክተር ትፈትዊ ኣብ ድራማ? ወይ እንታይ፣ ከመይ ዓይነት ካራክተር ኮንኪ ሰሪሕኺ ኣለኺ? ዝተፈላለዩ እዩ። ኣብ ሰላም ትብል ፊልም ነይራ። ኣብኡ ሕጂ ከም ሓንቲ መባእሲት ንመሓዛኣ ዝቐንአላ ዓይነት። ኦኬ፣ ጽቡቕ። ከምኡ ተላቢሰ ነይረ። ምጆ? ምጆ? ጽቡቕ። እንተ ደኣ ትፍክር። ናና፣ ደይኮነን፣ እሞ ገነት ሓፍተይ። ጀራ ፍልጥቲ እያ። ይቕሬታ ሓፍተይ እያ። ናና፣ ገነት ሓፍተይ ጀራ ፍልጥቲ እያ እኳ። እሞ ገነት ሓፍተይ፣ ማስ ንእሽተይ ኖ? ምሽ ኣሎ ኖ? ንእሽተይሲ ነቲ ሰብሲ ኣብርህ ኣብልሉ። ምሽ ሓቀይ? ቁሩብሲ ኣብርህ ኣብልና። ከመይ ዓይነት ካራክተር ምዃናሲ ኣርእይና። ኦኬ፣ ከመይ ይመስለካ? ዓይነት ንግርምናሲ ከመይ እያ ነይራ? ተዋኒት ኮይነ እየ ዝሰርሕ። ኦኬ። ዮርዳኖስ ሉሉ፣ ሕጂ እኳ ቁሩብ ርሕቕ ኢላ ኣላ ካብ ስነ ጥበብ። ተዋሳኢት ነይራ። እሳ ንዓይ መሓዛይ ኮይና እሞ ትሰርሕ። ሕጂ ኣጋጣሚ ከዓኒ እቲ ንዓኣ ዝፈትዋ ሰብሲ ብመንገዲ ናተይ ገይሩ እዩ ክላለያ ዝደሊ። ኦኬ። ኣነ ኸኣ ንዕኡ ይፈትዎ። ኦኬ። ሕጂ እቲ ንዓይ ንዕ ገለ ክብለኒ ከሎ ገለ ንዓኣ ንኽሓተሉስ ኣነ ኸኣ ንዓይ ዝፈትወኒ ኮይኑ ይስምዐኒ እሞ ኣብ መጠረሻ ሻሂ ኢሉ ይቖጽረኒ ንዓኣ ከረድአሉ ማለት እዩ። እወ። ሽዑ በቃ ብጣዕሚ ይሕጎስ ይሓፍር። መዓስ እዩ ደውፅኣ እታ ቃል እየ ድብል ዘለኹ ኣነ። ፓው። ማራ እየ ፈትየዮ ዘለኹ። ሓቅኺ። መጠረሽትኡ ከምዚ ኢለ ከምዚ ፈትየያ ንሰላም ገለ ምስ በለኒ ቦርሳይ ኣልዒለ እየ ካብቲ እንዳ ሻሂ ዝኸይድ። ይሓርቕ። እንተኾንኪ ገለ እሱ ብጣዕሚ እዩ ዝገርሞ። ሽዑ ካብኡ ጀሚረ ንዓኣ ከዓኒ ሳሙኤል ገብረስላሰ ሳሚ። እወ፣ ሳሚ፣ ሳሚ። እወ፣ ሳሚ ከኣ ንዓኣ ይፈትዋ ነይሩ። ከምዚ ተጻወቲ ባስኬትቦል ኢና ነይርና ኣብታ ስራሕ። እወ። ሳሚ ንዓኣ ይፈትዋ እሞ ደሓር ሳሚ ብመንገዲ ናተይ ገይሩ ንሓምዮ ኣጋጣሚ ኮይኑስ ንዕኡ ንሓምዮ ነቲ ንዓ ፈትይዋ ዘሎ ስራሕስ ነይሩ ከም ሓኪም ገለ ኮይኑ እዩ ይሰርሕ ነይሩ። ሳሚ ሽዑ ከምዚ ገለ ኢሉ መሰዕለለንስ እዚ ከምዚ እንዲ ገይሩኒ ንዓይ እዚ ሓሳዊ ገለ ኢለ ዘይሽሙ እየ ደጸልሞ ንዕኡ። እወ። ሽዑ ሳሚ ንዓኣ ስለ ድፈትዎ ኣነ ንዕኡ ስለ ድፈትዎ እንታይ ጌርና መሲልካ፣ ንዕኡ ክልቴና ኣንጻሩ ኮይንና ማለት እዩ። ድሓር ብዙሕ ነገር ትብደል እታ ጓል ምሽ ኣሎ ኣነ ንሳምን ኣብ መንጎ ኣቲና ብዙሕ ነገር ንብድላ ኣብ መጠረሻ ግን ምስኡ ትምርዖ ማለት እዩ። ተረዳዲኦም ንሶም ሶሪ ኢልዋ ኣነ ኸዓ ኣነ እየ ከምዚ ዝገበርኩ ገለ ኢለ ንዓ ሶሪ ይብላ ማለት እዩ። እንድዒ ግዜ ነዊሑ ቁሩብ ረሲዐያ ኣለኹ እምበር ከምዚ ትመስል። ታሪ እቲ ገጽክሲ በቃ ሓተታ ሓተታ የምጸልካ በቃ። እወ፣ እንታይ ኢኻ ከዳ ኮንካ? እንዴ ኣይትሓተኒ። እንዴ እንታይ ኮይነ ወላ ኣነ ንነብሰይ እኮ ምርዳእ ኣብዩኒ። እወ፣ ግን እንታይ እስከ ነግራም ካራክተር ባርኢኒ፣ ነግራም ካራክተር፣ ነግራም ካራክተር እስኪ ተርእይኒ ደልየ። እዋይ ነግራምሲ፣ እውይ። ከመይ ዓይነት እሞ ነግራም? ነግራም ማለት ነግራም ሕጂ ከምዚ ነግራም ዋና ገዛ ምሻላ? እወ። ነግራም ዋና። ወጹ እስከ! ወጹ! ወጹ! ወጹማ፣ ወጹማ። ገንዘብ ቀሪብካ ዶ? ናይ ማይ፣ ናይ ልቺ፣ ንስኻ ኸ? ኣራገጽ ከወዲእኻ እዚ። ቅርሺ ዘይከፈልካስ ኣራገጽ ክትውድኦ? ምሻላ ሕጂ ነግራም ሰብ ብነገር ጅምረካ ሰበይቲ። ሕጂ ከም ካራክተር እየ ሂበኪ እዚ። ዋ ነግራም፣ ነግራም እኮ ኖርማል እያ። ኣነ ካብዚ ዞባ ማገር ነግራም። ኣነ ሚካል እያ ትግባእ። ሚካል፣ ትሓልፍላ ዲኻ? ደሓን ናይ ሚካል ግደፍላ፣ እዋ፣ ንሚካል ግደፍላ ኣሎ። ኣነ ንዓኺ እንዳሓይተኪ። እስከ፣ ደሓን ንእሽተይ፣ ንእሽተይ፣ ወላ ንእሽተይ ፕሎት። ሰበይቲ ኢኹ ኖርማ ዓባይ ሰበይቲ ነግራም። ተለሊኺ ሰበይቲ፣ ተለሊኺ መንእሰይ፣ ተለሊኺ ሰብኣይ ነግራም ጥራይ ኩንለይ። እንጂ ሓቂ? ከሳርሐክ ይኽደለ። ኣጆኺ፣ እዋ፣ ኩለን በፂሐን ኣረጊትና ሰበይተን። ስምዓኒ ንስኻ። ስድራይ ጨቕ ኢሎም ዶ ጥረዩለይ ገዛሲ? መን ኮንካ ኢኻ ንስኻ ገዛ ኽራይ ክልተ ወርሒ እኮ ሓሊፉ። ዋ፣ ኣቶ መዓረይ፣ እሞ እንታይ ክገብረኪ ደሊኺ ሕጂ? እዋ፣ ትኸፍል ገዛ ኽራይ፣ ተዘይኮይኑ ኸኣ ትወፅእ። ይወፀልኪ፣ ክወፀልኪ፣ ትወፅእ። ይወፀልኪ ክእል እየ፣ ይወፀልኪ። ግን ሕጉስ። ገነተይ፣ ቴንኪ፣ ቴንኪ፣ ገለ ዓይነት። ባ፣ ሪኻ፣ ኣታ እዚ ብቕዓት እዚ ሳበይ ጸኒሑ። ዋ፣ ንዓባ። ገነት ሓፍተይ፣ እዚኣሲ፣ እዚኣሲ፣ እዚኣ፣ ኖ፣ ኖ፣ እዚኣስ ገለ ኣላታ ዶ? ከምዚኣ ጌርካ ምዝራብ ገለ ኣይንግርምና። ስድራይ ከምዚኣ ከምዚኣ ኢለ ይብልኩ። ገነተይ ግን ቴንኪ፣ ቴንኪ። እሺ፣ ዌልካም። ብጣዕሚ እየ ደመስግነኪ። እሺ፣ የብሉን፣ ኣጃኒ። ኣብ ጎንኻ ንሃለት። ኣብኡ ተሸቑሪራ ሜዳ ምስኪን። ኣለኽ ዶ? ሚካኤል? ሓትሓተኒ ዘለኹ። ሚካኤል ኣብኣ ከለኹ እዛ ማሲ እንድዒ ሲሉ ከምዚ ናይ ተዋሳኢ ገጸ ባህሪ ሲሉ ሙቕ ሙቕ ብለኒ። እ? ከምዚ ምሻላ ናይ በሽቃጥ ጓል ገለ መለ ኣዝማት ትልከ ገለ በሽቃጥ ጓል ማማ ስድራኣ ናይ ባራ ገለ መለ ከማ እስከ ኩንለይ በጃኺ እስከ ንእሽተይ ካራክተር ኣርእይና ከማ። ሄይ ዳዲ፣ ኣታ ዳዲ፣ እንታይ ደኣ ኮይንካ ጠፊእካ? መዓስ ዲኻ ሰደድኪ ኢልካኒ? እሞ ክዳውንቲ ክገዝእ ደልየ። ክንደይ ኮይኑ ኣሎ ክዳውንቲ ካብ ዘይገዝእ? እንታይ ኩለን መሓዙተይ እንዳገዝኣ ኣነ ጥራሕ ንበይነይ ትፈልየ? ሕራይ መዓስ ኢኻ ትሰደለይ? ኣታ ዳዲ፣ ሞባይል እንዲኻ ደልየ። በጃኻ፣ ደሓን ሓሲራ እያ ሕጂ ደኣ። ኣታ ኣይመሰለትን ዶ ደኣ? ኣይመሰለትን? ኣብ ድራማ ድሎ ኮይኑ ሰሚዐና ኣነስ ናይ ብሓቂ እኮ። ህቢ ብኸመይ ረኺብካ? ጽቡቕ፣ ብጣዕሚ። ሞባይል ነይራ ገለ ክትብል ከላስ ናይ ብሓቂ ተዋሳኢ። ናይ ብሓቂ፣ ማን እኮ ገሪሙኒ እኮ። ሚካኤለይ ብጣዕሚ ንፍዕቲ ተዋሳኢት ብልቢ። ኣይ ሆፕ ትሰርሐለይ ትኾኒ ሓንቲ ስራሕ ተይለኪ። ብሕልፊ ከዓ ብሽቃጥ እውይ፣ ባቢ፣ ገለ፣ ማሚ፣ ማዞ እናበልኪ። ሽዑ ሰደላ ብኸውን። ሚካኤለይ፣ ገለ ዓይነት ናይ ብሓቂ፣ ናይ ብሓቂ ንፍዕቲ፣ ንፍዕቲ ተዋሳኢት። ቢባ ሓወይ ናባኻ ክመጽእ እየ፣ ኣይትዘንጋዕ። ቢበይ፣ እስከ ካብቲ ምቅይያራት ናይ እንታይ ዝበሃልካ ደርፍታት ዓንተወይ ኣምሓርኛ ኣስሚዕኻና፣ ናይ ኣምሓርኛ ብትግርኛ ዝቐየርካያ፣ ሕጂ ኸኣ ብትግርኛ ባዕልኻ ዝቐየርካያ ዶ ከተስምዓና? ኦኬ፣ ሓንቲ ነይራ፣ ምስ ሓትነይ ሳዋ ወሪደ፣ እወ። 77 ዙርያ። ሽዑ ካልሲ ጻዕዳ፣ ጻዕዳ ቦዲ፣ ጸሊም ስረ፣ ጻዕዳ ቦዲ፣ ጻዕዳ ካልሲ ተጌርካ ኣብ ሳዋ ወዲእኻ ማለት እዩ። እወ። ጀል ገለ ሙሉእ እዩ። ተረዲኻኒ? ሕጂ፣ ናብ ሓፍተይ ክበጽሕ ኢለ ምስ ከድኩ፣ ኣጋጣሚ እቲ መራሒ ሓይላ ርጉም እዩ ነይሩ። ሒዙ ማይ፣ ጀሪካን ማይ ኪዑስ ኣብኡ ጠንቀላዕላዕ በል ገለ ኢሉኒ። እወ። ጠንቀላዕላዕ ኢለ ገለ ንሓፍተይ ካይረኸብኳን፣ በቃ እናጸርጸርኩ ገለ ንሓምሻይ ክፍለ ሰራዊት ተመሊሰ ማለት እዩ። ሽዑ፣ እቲ መራሒ ሓይለይ ከኣ ኣጋጣሚ ምስ ረኣየኒ፣ ሃዲመ እየ ወጺአ። ምስ ረኣየኒ፣ ንዓ ገለ ኢሉኒ። ኣበይ ጸኒሕካ ገለ ኢሉኒ። ናብ ሓፍተይ ከይደ፣ ምስ ከምዚ ከምዚ ኣጋጢሙኒ ገለ ኢሉ። ኪድ፣ ኪድ ገለ ኢሉ ሰጒጉኒ ማለት እዩ። ሽዑ ገዛ እትው ኢለ ናይ ኪሮስ ኣስፋሃ ቀይረያ ማለት እዩ። ናይ ኪሮስ ኣስፋሃ ቀይረያ፣ ኣብ እወ። ፎሬን ልክዕ ተፈቒድና ምስ ወዳእና ሽዑ ኣስሚዐዮ ማለት እዩ። እታ ኣባል ማለት እዩ። ኣበይ ጸኒሕካ፣ ኣበይ ጸኒሕካ፣ ንዓስከ ኣበይ ጸኒሕካ፣ ኣበይ ጸኒሕካ፣ ኣበይ ጸኒሕካ፣ ኣበይ ጸኒሕካ፣ ንገረና ሓቃ። እታ ኣባል ማለት እዩ። ሓፍተይ ነይራትኒ እንዳ ሳልሳይ ስፍራ፣ ክበጽሓ ከይደሞ ነብሰይ ተደኪራ፣ ኣብ ጭቃ ውዒላ። ረኣዮ ክዳነይ ጭቃ ተለዊሱ፣ ክሕጎስ ዝኸድኩስ ንብዓተይ ፈሲሱ፣ ንብዓተይ ፈሲሱ። ጋብ ሕጂ ከይድን ጌጋ እንተኾይኑ፣ ናፍቖት ናይ ሓፍተይ ልዕሊ ዓቐን ኮይኑ፣ ምጻሩ ስኢኑ። ዋው፣ ሚበይ ቤላ፣ ቤላ፣ ብጣዕሚ ንፉዕ። እንታይ እሞ፣ ንሰብ ንፉዕ ተልካዮ፣ መሊሱ እዩ ድሸብዕ እዮም ዝብልዎ እሞ፣ ሕጂ ንፉዕ ኸዓ ኣይብለካን እዩ። እ? ግን ቀጽሎ። እዋ፣ በላ ኣነስ ኣይብሎን ይበል። ፈቲኹም ትጸልኡ ኣይብሎን እየ ኣነ። በቃ ድምፂ ኣለዎ። ብጣዕሚ። እዋ። እወ፣ ብሓቂ። እማ ሓንጊርኪ ኺዲ በል። እወ። ሓንጊርኪ ኺዲ። ሕራይ ገነታ ሓፍተይ፣ ቲክቶክ ገለ ከመይ ኢኺ ገነታ? ብዙሕ እኳ ኣይኮንኩን፣ ግን ደሓን ይከታተል። ማሲ ትርእየ ኢኺ ኖ? እወ፣ ይርእየ። ጽቡቕ፣ ጽቡቕ በሊ ገነተይ። በሊ፣ ስለምንታይ እየን ኣብ መብዛሕትኡ ከምዚ እንዳበኸያ ገለ ድእትዎ? ሕጂ ኣነ ብጣዕሚ እያ ትገርመኒ፣ ኣነ ከም ቢንያም ማለት እዩ። ክሪኤን ከለኹስ እንታይ ስለ ዝኾነ እየን ገለ ኢለስ ብብዙሕ ነገር እየ ድሓስብ። ሕጂስ ገነት ሓፍተይ እስከ ቁሩብ ኣብርህ ኣብለይ ከም ጓል መጠን። ኣነ ከም ዝመስለኒ፣ ኣብ ስደትሲ ናፍቖት ኣሎ፣ ናይ ስድራ ቤት ናፍቖት ኣሎ፣ ናይ መሓዙት፣ ናይ ኣዕሩኽ፣ ናይቲ ከባቢ። እሱ ኮይኑ ይስምዐኒ። ዋላ ኣባይ ክሪኦ ከለኹ ሲ ማራ ስለ ዝናፍቕ ዘለኹስ። ሕጂ ከምኡ ይመስለኒ። እወ። ኦኬ፣ ጽቡቕ። እወ፣ ጽቡቕ ኣለኺ፣ ጽቡቕ ኣለኺ። ጽቡቕ የለን። ካብ ገዛኻ ተወጺኻ ሲ፣ ከምቲ ገዛኻስ ኣይመጸልካን እዩ። ስደት ከቢድ እዩ። እሱ ይመስለኒ ኣነ። ስለዚስ ስለ ዝዝክራ እየን። እወ፣ ተዘክሮ እዩ። ኧረ በል፣ በዚኣ ከኣ ኣላ ዝተረስዐት ኣንቱም ሰባት። ኣንታ ጥዑም ከልኩማ ዶ ትቡናሲ? ኣይ፣ ጥዑም ክትብሉስ ኣይሰማዕኩምን። ፌሩዘይ፣ ኣቤት። ኣለኺ ዶ? ቁሩብ ርስዕ ኣቢልናኪ ምሽ? ረሲዕናኪ። እንታይ ዝበል ክብለኪ ፌሩዝ ሓፍተይ? ከባቢኻ ደሎ ሰብ ምሕታት ጽቡቕ እንዲ? በዚኣስ ረሲዕኪ ጸኒሓ ሓይሽካ። ሕጂ፣ ክብላ ጸንኹ ሰሚዕክን ዶ ንገነታ? እወ። ኦኬ። ስለምንታይ ብብዝሒ ኣብ ቲክቶክ እንዳበኸያ ገለ ዝእትዋ? ኦኬ፣ ቲክቶክ እኮ ሓቂ ዘረባ ብዙሕ ይርኢ እንዴ፣ ኣብቲ ሓደ ሓደ ግዜ ዝረኣኽዎ ግን እወ። ኣለዋ እንዳበኸያ ማለት፣ ብኽያ ጽቡቕ ኣይኮነን። እወ። ንሓጎስ ክትእትወሉ እምበር እንዳበኸኻ ክትእቱ ጽቡቕ ኣይመስለንን እንድዩ፣ ግን ሓደ ሓደ ግዜ ኣለዉ ኣብ ውሽጥኻ ዝኾነ ነገር ዝስምዐካ እሞ ኦኬ። ከተውጽኦ ትደሊ። ከምኡ ዓይነት ስምዒት ከዓ ከውፅኦ፣ በቃ ከምዚ፣ ናማት ናይ ስድራ ናፍቖት ኣሎ፣ ብኸምኡ ዓይነት ልክዕ፣ ልክዕ፣ ልክዕ። ደርፊ እንዳነብዓ ውሽጠን ዝኾነ ነገር እንዳተሰምዐን ደእትዋ ኣለዋ። እንጂ እሶ ኣነ ስለዚ ከምዛ ናይ ኣብ ጓይላ ትስዕሳዕ ተሃንካ ተውፅኣሲ፣ እቲ ናይ ውሽጥኻ ከዓ ክተውፅኦ ማለት እዩ። ይኹን ብደርፊ ከተውፅኦ እዩ ድመስለኒ ብናተይ። ናይ ብሓቂ፣ ናይ ብሓቂ፣ ናይ ብሓቂ። ከመይ ረኺብኩማ? ርኢኹም ናይ ዕቕና ጸኒሕና በዓልቲ እውን ጥራይ ኢልና። ለካስ ናይ ቲክቶክን ናይ ገለመለን ከዓ ኣኻኺባ እያ ትፈልጥ እዛ ሰብ እዚኣ። እሺ ፌሩዝ ሓፍተይ፣ ብጣዕሚ እየ ደመስግነኪ። ከምዚ ክትምልስለይ እኳ ሓቂ ሓይሽ ኣይተጸበኹን ጸኒሐ። ቡን ጥራይ ትቐድሒ መሲልኒ ጸኒሑ። ሕራይ በሉ፣ ቢቢ፣ ቢቢ ኸ ኣለኻ ዶ? እወ። ኦኬ፣ ሕጂ እንታይ ድዩ መሲልካ ቢኒ ሓወይ፣ ኣብዚ ናይ ቲክቶክ፣ እቶም ኣወዳት፣ ሓቂ ዘረባ፣ ዝበዝሑ ባህላዊ ክዳን ገይሮም፣ ገለ ባህልና ዘንጸባርቕ ነገር እዮም ዝሰርሑ። እወ። ብጣዕሚ ከኣ እሶም እዮም ቋቋ ኣቢሎሞ ዘለዉ ካብ ኣዋልድ ንላዕሊ። እዋእ፣ ኣታ እዚኣ ደኣ ከመይ እያ ደኣ? ይሄ ኣዋልድ እየን ቋቋ ኣቢለና ዋላ ኣወዳት? እዋይ፣ ኣነስ ኣዋልድ እየ ዝብል። እዋእ፣ እሞ እንታይ ደኣ እሞ ደኣ፣ ዋእ፣ ኣነስ በዛ ነብሰይ ኣወዳት እየ ድብል ሓቂ ሓይሽ። ኣወዳት ዝገብርዎ ዘለዉ እሶምን መንኮቦምን እዚ ክሳዶምን ደልዓን ገለን ዝገብርዎ ሲ፣ ምልሕስዕስ እዮም ዘብልዎ ነው። ኣነ ኣዋልድ እብል። ዋእ። ከመይ መሲልካ? ኣነ ክገርመካ ቢኒ ሓወይ። ኣዋልድ ሕጂ ኣወዳት ክህልዉ ይኽእሉ እንድዮም፣ ግን እቲ ኣብልጽ ደብሎ ኣብ ኣዋልድ፣ ኤርትራ ትሽዓተ ብሄራት ኢና ዘለና። ልክዕ፣ ልክዕ። ብትሽዓተ ብሄራት ስለ ድገልጾ ኣዋልድ ወዲ እኮ ኣለዉ ብትግርኛ ጓይላ ጥራይ ኣለዉ ድሪኦም። ናይ ኣዋልድ ግን፣ ዓፋር፣ ሕዳርብ፣ ዝተፈላለየ ዓይነት ናይ ትሽዓተ ብሄራትና ክዳን ተኸዲነን እየን ቲክቶክ ዝኣትዋ። እወ፣ ስለዚ ሓቂ ኣላ ኣብዚኣ ሲ። ኣብ ኣዋልድ ዝበለጸ ኮይኑ ይስምዓኒ። ከማን ሞር ከኣ ነቲ ባህልና፣ ነቲ ናይ ኤርትራ ብሄር፣ ንዕኡ ወኪለን ከምኡ ምግባረን ከኣ ብጣዕሚ እየ ዝንእደን። እወ፣ ናይ ብሓቂ እዚኣስ ሓቂ ኣላ። እዚኣ ሓቂ ኣላ ቢቢ ሓወይ። ኣነ እውን፣ ካብ ኣወዳት ሓቂ ሓይሽ፣ ስነ ኣእምራዊ ከምዚ ምሽ ወዲ ወዲ ኩሉ ግዜ ተረዲኻኒ ኣለኻ። ንወዲ ክንእድ ግባኣኒ ግን ኣለዋ ኣዋልድሲ ብጣዕሚ ደስ ዝብላኒ። ብሕልፊ ከምዚ ሴክሲ ምሽ ኣለዋ፣ ሴክሲ እየን። ገለ ምጽጽ ገለ ክብላ ከለዋ፣ ኣደይ ማርያም፣ ኣነ ማርያም እየ ደስ ዝብላኒ ብልቢ። ቢቢ ሓወይ። ሕጂ እንታይ ድዩ ኢልና ካብ መጀመርታ ምስኣ ክትከውን ነይርካ? ምሳይ ጸኒሕካ ሳዝ። ኖ፣ ኖ፣ ከምኡ ዘይኮነ። ናይ ወዲ ነገር። ማሲ እቲ ናይ ኣዋልድ ክዋሃባ። እወ፣ ኖ፣ ኖ፣ ሓቂ፣ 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 ሓቂ። ተሪኹም፣ ኖ፣ ናይ ብልቢ፣ ሓቂ፣ ሓቂ እያ። በቃ ኣዋልድ በቲ ዝወሃበን መንገዲ ክወሃባ ኣለወን። እቲ ሓቂ ሓይሽ፣ ገለ ገለ፣ ኣሎ ማሲ ካብ ባህልና ቁሩብ ውፅእ ዝበለ ነገር ክህሉ፣ ይኽእል እዩ፣ ገለ ገለ ማለት እዩ። 90 ሚእታዊት ግን፣ ደቂ ኣንስትዮ ዝነኣዳ እየን ናይ ብሓቂ። ኣነ ሕጂ ብጣዕሚ እየ ዝፈትወን ደቂ ኣንስትዮ። ሓሰይ ኣዋልድ ሓሰይ ከማን ሕጂ። ቢኒ ሓወይ ንዓይ ከተጽልአኒ ኢኻ ደሊኻ መሰለኒ፣ ደን ደቂ ኣንስትዮ ኩላትና ኣሕዋትና እንድየ። ልክዕ። ሕጂ ኣብቲ ክትዕ ደምጾ ነገር እንዲና ኣቲና። ደቂ ተባዕትዮ ዶ ነፊዖም ኣለዉ ወላ ደቂ ኣንስትዮ እንድዩ ዘሎ እቲ ክትዕ? እወ። ሕጂ ኣነ ካብቲ ኣጋጣሚ ድዩ ወላ እንታይ ክርእዮ ከለኹ ቲክቶክ ኣወዳት ብብዝሒ ስለ ዝርኢ ሳዕስዒቶም ከኣ ብጣዕሚ ስለ ዝስሕበኒ እየ፣ ካልእ ኣይኮንኩን። እምበር ቲክቶክ ዓለም ለኻዊ እዩ ኣብዚ ሰዓት እዚ ኩሉ ሰብ ይጥቀመሉ ዘሎ። እወ፣ ናይ ብሓቂ እሳስ ሓቅኻ። ሚካል ከ እንታይ ትብሊ ማሲ ኣብዚ ክልተሲ እንታይ ትብሊ? ምስ ኣወዳት ዶ ምስ ኣዋልድ ወይ ከመይ ከመይ ወይስ ሓደ ኣለዉ? ኣነ ሓቂ ዘረባ እኮ ይርኢ እንዴ፣ ግን ኣብ ኢንስታግራም ወላ ካብኡ ወፂኡ ናብኡ ዘምፅኦ ቪድዮታት ገለ ምሽ ኣሎ። እወ። ናይ ጓል እዩ ብዙሕ ዝረአ ሓቂ ዘረባ። ኣጓል ትበዝሓ መስለኒ ከምኡ። እወ፣ ደሓን ጽቡቕ ቤላ። ኣነ እውን ሓቂ ሓሽ መደምደምታ ክገብረላ ከም ዝርእየኩም ዘለኹ፣ ተፋነኑ ኢኹም ዘለኹም። ብዝኾነ በቲ ኮይኑ በቲ ኣዋልድ ናተን ብልጫ ኣለወን፣ ኣወዳት ናቶም ብልጫ ኣለዎም። ስለዚ ክልቲኦም መማዕርግና ኣለና። ደቂ ኣንስትዮ ናተን ማዕርግ ኣለወን፣ ናትና ኣወዳት እውን፣ ኣብዚኣ ከልፈካ ማለት ሲ እሶም እውን ንፉዓት እዮም። ግን ኣነ በቲ ዝሪኦ ማለት እዩ ኣብ ናይ ኣዋልድ ጸቒጠ ዝከታተል ኮይነ ይመስለኒ፣ ደስ ይብለኒ ናተን። በዚ ኣጋጣሚ ከማን ንኩሎም ኣሕዋተይ ደቂ ተባዕትዮ ኣብ ቲክቶክ ዝኣትዉ እንታይ ክብል ይደሊ መሲልካ፣ ከምቲ ናይተን ደቂ ኣንስትዮስ፣ እቲ ባህልናን እቲ ናህና መንነት ናይ ኤርትራውያን ንኸይርሳዕሲ ከምቲ ናተን ጸቒጦም ክሰርሑስ ደስ ይብለኒ። ናይ ብሓቂ። በዚ ኣጋጣሚ እዚ ንኩሎም ኣሕዋተይ ደቂ ተባዕትዮ ከዓ ከምኡ ክብሎም ይደሊ። ናይ ብሓቂ፣ ናይ ብሓቂ ገነት ሓፍተይ ሓቅኺ ኢኺ። ቢቢ ከመይ? ቢኒ ሓወይ፣ ኣነ ከዓ በል ኩላትኩም እንዲኹም ተኣኪብኩም ዘለኹም። ኣነ ከዓ በዚ ተፈጢሩ ዘሎ ዕድል ማለት እዩ። እወ። ወድን ጓልን ከይፈለኹ ዕድመን ቲክቶክ ተረዲኻኒ? እወ። ንኩሎም ከዓ ዕድመን ጥዕናን ሃቦም ነቶም ባህልና ዘንፀባርቑ ዘለዉ። ባህሊ እንድሕር ኮይኑ ግን ከምዚ ምሻል ከም ደስ ዝብለካ ነገር ብብዝሒ ሰብ ዝቕበሎ ነገራት ዝሰራሕካ ጽቡቕ እንድዩ። ናይ ብሓቂ። በቃ፣ እዚኣ ክላበዋ። ሓቆም እዮም፣ ክቡራት ተዓዘብቲ፣ ትሰምዕዎም ኣለኹም? ልክዕ ሓቆም እዮም። እቲ ዝግብኣና ንገብር ኣለና። ንፉዓት፣ ቀጽልዎ፣ ኣይትሕመቑ። ግን እታ ገለመለ ነገር ንግደፋ። ኣብ ጎንኹም ኣለና። ኣሰይ፣ ኣሰይ፣ ኣወዳትኩም ኣዋልድኩም፣ ኣሰይ፣ ንኹላትኩም፣ ኩላትኩም ሓደ ኢኹም። ሓደ ኢና ኩላትና። ኣይትሕመቑ፣ ኣብ ጎንኹም ኣለና። ኣይንሕመቕ። እዚኦም ከዓ ትርእይዎም ኣለኹ። ተኻቲዖም፣ ተኻቲዖም ኣብ ሓንቲ ርም ኢሎም ኣለዉ። ጽቡቕ። በሉ፣ ከመይ ጸኒሑ? ተዛኒኹም ዶ ሕጂ? ክትዕ ከመይ ጸኒሑ? ብጣዕሚ ዶ ጽቡቕ ጸኒሑ? ጽቡቕ፣ ጽቡቕ። ገነተይ፣ በሊ፣ ተዝባል ከዓ ማሲ ኩሉ ኣደባሊቕካ ምዝርራብ ዝበለጸ እንድዩ። ኣብ ሰሓቕ ጸኒሕካ ናብ ቁም ነገር ክትመጽእ። በሉ፣ ገነተይ፣ ጽቡቕ ሃዋህው እዩ ጸኒሑ። ኣነ ካብ ትጽቢተይ ወጻኢ ጸኒሑ። ክቡራት ተዓዘብቲ፣ ከምዚ ትርእይዎም ዘለኹም፣ ኣነ እውን፣ ንስኹም ኣይኮነንሲ፣ ኣነ ካብ ትጽቢተይ ወጻኢ እዩ ጸኒሕኒ እቲ ኣቀራርባ። ሕጂ እውን፣ ገነተይ፣ ዳርጋ ግዜና እንዳኣኸለ እዩ። ገነት ሓፍተይ፣ ብሕጂ ትሓስብዮ ዘለኺ ስራሓት ወይ ትካይዳታት ገለ ቁሩብ ኣብርህ ከተብልለይ እሞ፣ ሰዓትና ኸኣ እንዳኸደ እንድዩ። ክሳብ ሕጂ እኮ ቁሩብ ድንጉይ ኢለ ኣለኹ። ብዙሕ ደርፍስ ተገይረ፣ ዋላ ኣብ ስደት መፂአ እውን ሓድሽ ደርፊ ይስራሕኩን። ሕጂ እውን ኣምላኽ ይተሓወሶ። ኣብ ቀረባ ግዜ ራሓይ ትብል ሓዳሽ ደርፊ፣ ባህላዊት ደርፊ ዝሰርሕ ኣለኹ። ጽቡቕ፣ ጽቡቕ። ንኩሎም ደገፍተይ ከዓ በዚ ኣጋጣሚ እዚ ክነግሮም ይደሊ። ጽቡቕ፣ ትሰምዕዋ ኣለኹም። ጽቡቕ። ገነተይ፣ ወላ ንሕና እውን ብተስፋ ኢና ንጽበየኪ። ንሕና እውን ኣብ ጎንኺ ኣለና። እሺ። ሚካለይ ከ፣ ብሕጂ ድሕሰብ ሓሳብ ስራሓት ገለመለ ከመይ ከመይ እዩ ዘሎ? ኣነ ከማን ብሕጂ ኣሎ ስራሕ ፊልም ማለት እዩ፣ ፊቸር ፊልም ማለት እዩ። ኣብ ምድላው እየ ዘለኹ ዝሰርሕ። ኦኬ፣ ጽቡቕ። ናባኻ እየ ቢበይ፣ ቢበይ ከ ከመይ ከመይ ኣሎ መደባትካ? ኦኬ፣ ኣነ እኳ ሓቂ ዘረባ ቁሩብ ጠፊአ ቀኒ። ኣብ ቀረባ እዋን ግን ሾርት ሙቪ፣ ደርፍታት ናይ ሰባት ዝሰራሕክዎ እውን ኣሎ። ናይ ጋዕዳ ደርፊ እውን ሒዘ ክመጽእ እየ ኣብ ቀረባ እዋን። ናይ ጋዕዳ ዝሰራሕክዋ ደርፊ ኣላ። በቃ ኣምላኽ ብሰላም የራኽበና። ጽቡቕ፣ ንኹላትኩም ኣምላኽ ይሓግዝኩም ጥራይ ክብለኩም ንኽእል። ገለ እስከ ተመስግንዎ ተለኩም ሰባት፣ ግዜ ንእሽተይ ኣላትና እሞ ግዜ ክበኩም። እሺ፣ መጀመርያ ንልዑል ፈጣሪ ምስጋና ይኹኖ። ብምቕጻል ንብልቢ ዝፈትዋ ወላዲተይ ከመስግና ይፈቱ። ካብኡ ቀጺለ ንሙሉእ ህዝቢ ኤርትራ ኣብ ውሽጥና ወጻእን ዘሎ ማለት እዩ። ካብኡ ብምቕጻል ኩላትና ኣብ ስደት ዘለና ኤርትራውያን ዕድመን ጥዕናን ይሃበና። ኣምላኽ ከዓ ሓደ መዓልቲ ስደትና ኣሕፂሩ ንዓድና መልሰና ተስፋ ይገብር። ካብኡ ቀፂለ ድማ ንህያብ ኢንተርቴይንመንት ብጣዕሚ ነዚ ዕድል እዚ ኣኽቢሮም ምዕዳሞም ብጣዕሚ እየ ደመስግኖም። ንዓኹም ከዓ ቢኒ ከዓ ንዓኻ ብጣዕሚ እየ ደመስግነካ። ፅቡቅ ፅቡቅ ገነተይ። ሚካለይ ከ ትብልዮ ተለኪ? መጀመርያ ንህያብ ኢንተርቴይንመንት ከመስግኖ ይደሊ፣ እዚ ዓይነት ዕድል ዝፈጠረ። ብምቕፃል ነታ ኣዝየ ዘፍቅራ ዝፈትዋ እሞ ናፊቐያ ዘለኹ ኣደይ ንዓ ሰላም ክብላ ክገልፀላ ደሊ፣ ከምኡውን ኣሕዋተይ ማለት እዩ። ብምቕፃል እዚ ዘለናዮ ኩነታት ስደት ሓፂሩ ሓቂ ዘረባ ኩላትና ኣብ ዓድና ንተኣኻኸብ ንፈጥረሉ ግዜ የሕፅረልና ይግበረልና እዩ ንኣምላኽ ክልምኖ ደሊ። ኣሜን ንኩላትና። ንዓኻ ከዓ ቢንሃ። ይባሓወይ ትብሎ ተለካ? ነዚ ኩሉ ከምዚ ኢልና ተኣኻኺብና ዘለና ፍልጠት ኣብዚ ክነምፅኦ ዝገበረና ልዑል ፈጣሪ ንዕኡ ክብርን ምስጋናን ይኹን። ኣብ ቀረባ እዋን ከዓ ስራሓት ሒዘ ክመፅእ። ፅቡቅ ቢባሓወይ፣ ንሕና እውን ብተስፋ ኢና ንፅበየካ። ኣታ ዋይ ኣታ ኣብዚኣ ኣላ፣ ኣታ ነዚኣ ባበጃኹም ኣታ ንርስዓ ኣለና። ፌሩዘይ እስከ በሊ ንዓኺ ኸዓ ገለ ክብለኪ በቃ፣ ገለ ክብለኪ፣ ገለ እስከ በሊ። ብሽም እዛ ቻነል ገለ እስከ በልና። ኦኬ፣ ፈርስት ከምዚ ኢልና ተኣኻኺብና ኣምላኽ ነዚ ዕድል እዚ ደራኸበና ምስ ሙሉእ ጥዕናናን ከምዚ ኢልና ክነዕልል ዕድል ዝሃበና ኣምላኽ ምስጋና ይብፅሓዮ። ኣሜን። ሰከንድ ኣብ ህያብ ኢንተርቴይንመንት ከምዚ ምሳኹም ኮፍ ኢለ ክዕልል ክስሕቕ። ፌሩዝ ሓፍተይ ንዓኻ በቃ ዳርጋ ረሲዐኪ እየ። ሕጂ እስከ በቃ ናባኺ ገዲፈ ኣለኹ። እስከ ደስ ዝበለኪ እስከ በሊ፣ ደስ ዝበለኪ። ፈርስት በቃ ምስ ሙሉእ ጥዕና ሂቡ ኣምላኽ ነዚ ዕድል እዚ ዝሃበና ምስጋና ይብፅሓዮ፣ ነዚ ዕድል እዚ ምርካብና ማለት እዩ። ኤንድ ምሳኹም ፅቡቓት ኣርቲስት ኤንድ ህያብ ኢንተርቴይንመንት ነዚ ዕድል እዚ ምሳኹም ክስሕቕን ቁም ነገርን ክዓልል ዕድል ዝሃብኩምኒ ብጣዕሚ እየ ዘመስግነኩም። ከመስግኖ ዝደሊ ክቡር ኣቦይ ገብረሂወት ተኽለሚካኤል ኤንድ ኣብ ውሽጥን ኣብ ደገን ዝርከቡ ኤርትራውያን ኣሕዋተይ ማለት እዩ። ኤንድ ንዓኹም ነዚ ዕድል እዚ ዝሃብኩምኒ። ፅቡቅ ፌሩዝ ሓፍተይ፣ ንሕና እውን ብሽም ህያብ ኢንተርቴይንመንት ንዓና ኣኽቢርኪ ብምምፃእኺ ብጣዕሚ ኢና ነመስግነኪ። የቐንየልና። ሓንቲ ክብላ ደልየ ዘለኹ ግን ኣብ ውሽጥን ኣብ ደገን ዘለኹም ኣርቲስቲ፣ ደረፍቲ ኩኑ፣ ተዋሰእቲ፣ ገጠምቲ ኩኑ፣ ዘየምቲ፣ ኩላትና ንተሓጋገዝ፣ ሓወይ ሓፍተይ ንበሃሃል። ክቡራት ተዓዘብቲ፣ በዚ ሒዝናልኩም ዝፀናሕና መደብ ዓጊብኩም ክትኮኑ ተስፋ ንገብር። ኣብ ዝመፅእ ብፍሉይ ዝበለ መደብ ሒዝናልኩም ንመፅእ ኢና እሞ ሒዛትና ደላ ትሕዝቶታት ህያብ ኢንተርቴይንመንት፣ ኮሜዲ፣ ፊልሚ፣ ደርፍታት፣ ኢንተርቪው ኣብ ዝመፅእ መደባትና ክንሰርዐልኩም ኢና። ቴንኪው፣ የቐንየልና። ሸር፣ ላይክ፣ ኮመንት፣ ሳብስክራይብ ብምግባር ተሓባበሩና።